بوغن إيرتراهم زعبا مجلس تواهيب الله مالتي $1.3 billion border commitment. There were some. The only thing he thinks about is the money they put in there, or not the benefits. كان 24 ساعات زحلو دوب نخهلوم تزغاسيرو معنا مجمرا بزعبا امريكا اب العلي وزحات هاجرات تغبرو زلا قرص زملكت يوم وزحات هاجرات ترامب بقرص وق جميرو لو سلازي كان دغن مس كندا همون مكسيكو تشاينا 25% مكسيكو همون كندا 10% خا تشاينا اب زحلفه وحدات معاتات كم زجمره وي كم زفرموا ريخم لهم دحر زغن مسكلتين هاجرات بفلاي مس مكسيكو كومون كندا مالتي زربا خم زلو تمالي وي كان ني تليفون مردا كم زلوم تمال تزاريبو نيرو مولو معلت حسب كصبي وعيل نيرو مالتي انت عينت ملسي حيزو خمص وي كاب انت عينت سمع كبصح يخلا بمبال تمالي مولو معلت كصبه سبو عيلو نيرو مالتي بزغاني بزناي تمالي ناي تليفون زربا مسكلتين هاجرات ابسمع بصحيلو مالتي تسمع انتي مخانو هنرينا. It was those two phone calls, one that left Canadian officials not feeling exactly optimistic. Donald Trump had come out to say after the 9 a.m. phone call with Canada, he also had a phone call with Mexico. That phone call with Mexico, he had actually reached an agreement there. He had promised to put 10,000 soldiers along the southern U.S. border. لازم تغندي مس مكسيكو تسامع وزلو ترامب ويكاب زعبا 25% نخترف تسامع وزلو بزعبا بوردر زملكتي كان مس مكسيكو تسحبون سي مالتي اب بوردر مس امريكا تحاجزهم بوردر نخعصو مالتي وكاني نزي حقان سدتنيات نمعقات تبايلو مكسيكون اذا تحوس بمباليو صويعون بزغاني 10,000 زاغلو وتهدرات اب بوردر امريكان مكسيكون وتهدرات كتقمط مخانوينت امريكا جميراتو زلا تحجز مخانا بس تسامعهم مالتي بزغاني እዚ ስምዕ ዝንኽኸውን ካን 30 መዓልታት ዝኣክል ንመጽሎ 30 መዓልታት እዚ ኣግሪመንት እዚ ክሳብ ዝገብሩ ማለት እዩ እዚ ታሪፍ ዝበሎ ወይ ካዝ ቀረጽ 25% ደው ክብል ምዃኑ ምስ ሜክሲኮ ዝነበረ ቴሌፎን ናይ ሰዓት 9 ናይ ንግሆ ማለት እዩ كم تسامعوا قاليزو مالتي Justin Trudeau, that added pressure to Justin Trudeau to ensure he was able to get a similar deal for Canada, and it wasn't until that 3 p.m. phone call everyone was anxiously looking for any sort of signs of what was going on, frantically calling sources trying to figure out, is there a deal, what's the verdict, what's happening here. بحفشات مس كندا زنبر زرب ابتناي مشيت يعني راس لذي كسب مشت زوطه زخون يكون حبريتا ينبرن مالتي بزعبا كندا انت تسامع مالو وغن زرب كم زلوم نينغو اوريدي افتناي مكسيكو انجليز اوسز نبره بزح حساب يصبيو نيرو مالتي. Moments later, a statement came out from Prime Minister Justin Trudeau confirming that there would be a reprieve, citing Canada's $1.3 billion border commitment. There were some new things in there or some things that haven't received as much attention. ስለዚህ ድሒሩ ምስ ካናዳ ተሰማምዑን ልክዕ ከምዚ ናይ ሜክሲኮ ተመሳሳላይ ማለት እዩ 1.3 ዝኸውን ቢልዮን ኣብ ናይ ቦርደር ኣሜሪካን ካናዳን ባጀት ክትስልዕ እዩ ብሓፈሻ ከምኡውን 10,000 ዝኾኑ ወታደራት ኣብ ቦርደር ኣሜሪካን ካናዳን ንስደተኛታት ንምሕላው ዝብል ማለት እዩ ንምሕላው ወይ ካን 24 ሰዓት ዝሕሎ ዶብ ንኽህልዎም እዩ ብሓፈሻ ካናዳውን ተሰማሚዖም ዘለዎ ማለት እዩ ስለዚህ በዚህ እዝን ከገብሩ ጥቅጥብ ምግባርካኒ እትና 25% ኣብ 30 መዓልቲ ዝበሎ ስምምዕ ከምኡን ተወሳኺታት ክህልዎ ክእል እዩ ተገልጸ ግን ብሓፈሻ ምስ ካናዳውን ተሰማሚዕና ዘለና ዝበለ በትሩዶ ይወፂ ዘሎ ተሓበሬታ ስለዚህ ምስ ካናዳ ተሰማሚዖም ዘለዎ ካኒ ብዛዕባ ቦርደር ምዃኑ ብዛዕባ ምሕላው ቦርደር ኣብ 1.3 ዝኾን ቢልዮን ባጀት ክትስልዕ ኣብ ቦርደር ንኽሕሎ ማለት እዩ 10 ሸሓቱን ወታደራት ክገብር 24 ሰዓት ዝሕሎ ዶብ ንኽህልዎም እዚ ብትራምፕ ምስ ትራምፕ ተሰማሚዖም ዘሎ 30 መዓልቲ ክትገብርዎ ኣለኩም ተባሂሎም ወደለው እዩ ማለት እዩ ስለዚህ በዚ እትና 25% ንዝቕጽል 30 መዓልታት ይተዋሂቡ ዘሎ 30 መዓልታት 25% ክተርፍ ምዃኑ እዩ ተነጊሩ ዘሎ ትራምፕ እውን ተመሳሳሊ መግለጺ ሂቡ እንተኾነ ግን ታ 51 ስቴት ትብል ክሳብ ሕጂ ኣይገደፋን ዘሎ ማለት እዩ 51 ስቴት እንድሕር ኮይኖም ግን ብዙሕ ነገር ጥቕሚ ከም ዘለዎም ንካናዳ ብምባሉን እስቲል ታዘረባ ይገደፋን ዘሎ ማለት እዩ ትራምፕ ስለዚህ ስምዕ እትና 25% ዝምልከት ንግዚኡ 30 መዓልታት ከም ዝተረፈ በዚ ናይ ዶብ ስምዕ ወይ ከዓ ዶብ ናይ ምሕላው ከምኡን ግብንኛት ካልእ ምሕላው ተሰማሚዖም እዚ 30 መዓልታት ከም ዝተቋረጸ እዚ ናይ 25% እዩ ተነጊሩ ዘሎ ስለዚህ ኣሜሪካ ካናዳ ሜክሲኮ ናቱ ዝነበሮ ተመሊሰን ኣለዋ ማለት እዩ ስምዓን ጌረን ናቱ ዝነበሮ ተመሊሰን ኣለዋ ማለት እዩ ካልእ ኣብዛ ናይ ትራምፕ ኦፊስ እንታይ ትሪኡ ኣለኹም ዋንጫ ዓለም 2026 ኣብ ኣሜሪካ ሜክሲኮ ካናዳ ሰለስቲን ብሓባር ከካይዶ ስለዚህ
ዋንጫ ዓለም 2026 ኣብ ናይ ትራምፕ ኦፊስ ከም ዝትሪእዋ ዘለኹም ተቐሚጣ ኣላ ስለዚ ዋንጫ ዓለም ኣብ ናይ ትራምፕ ኦፊስ ከም ዘላ ኣነ ነጊረኩም ዋላ ኣሰቢልኩምላ ነይርኩም ኢኹም ኣነ ሎማ ዓንቲ የርእያ ካልእት ማሊ ኣብ ኣሜሪካ ከምኡውን ብዓለም ደረጃ ብሓፈሻ ኣዛራቢ ኮይኑ ዝወዓለ ብዛዕባ USAID ዝምልከት ወይ ካነ USAID ወይ ረድኤት ናብ መላእ ዓለም ብፍላይ ካነ ናብ ኣፍሪካ ከምኡ ማእከላዊ ምብራቕ ዝኸይድ ዝነበረ USAID ወይ ካነ ረድኤት ዝወሃብ ዝነበረ ካብ ኣሜሪካ ምቁራፁ ዝምልከት ዜና እዩ ማለት እዩ ዝኻኒ ኤሎን ማስክ USAID ክተርፍ ዘለዎ ወይ ከዓ ክቋረፅ ዘለዎ ብምባል ኣብ ዝሓለፈ ውሕዳት እዋናት ክዛረብ ዝፀንሐ እቲ ቀንዲ ነዚ USAID ሕጂ እውን ክቋረፅ ገይርዎ ዘሎ ኤሎን ማስክ ምዃኑ እዩ ዝዝረብ ዘሎ ማለት እዩ በዚ ከዓ ትማሊ ኣብ ዋሽንግተን ዝርከቡ ናይ USAID ሰራሕተኛታት ናብ ስራሕኩም ከይትመፁ ኣብ ገዛኹም ኮይንኩም ስርሑ ተባሂሎም ከምኡውን ናቶም ዌብሳይት እውን ከም ዝተዓፀወ ትማሊ ተነጊሩሎ ማለት እዩ በዚ ጉዳይ ካኒ ኤሎን ማስክ ኣብ ትዊተር መግለፂ ሂቡ ነይሩ ብዛዕባ USAID ዝምልከት ወይ ከዓ ብዛዕባ ረድኤት ዝምልከት ምስ ትራምፕ ከም ዝተዘራረቡ በዚ ካኒ USAID ክቋረፅ ከም ዘለዎ ወይ ካኒ ክተርፍ ወይ ከዓ ክፈርስ ከም ዘለዎ ከም ዝተሰማምዑ ምስ ትራምፕ ከም ዝተሰማምዑ ኣብ ናቱ ትዊተር ገሊጹ ኣሎ ማለት ብተወሳኺ ኤሎን ማስክ USAID ናይ ገበን ትካል እዩ ብምባል እዩ ወቂስዎ ዘሎ ከም ዝፍለጥ ኣብ ዝሓለፈ መጀመርያ ትራምፕ ኣብ ስልጣን ምስ መፀ ናብ ዝተፈላለዩ ዓለም ዝግበር ዝነበረ በኣሜሪካ ዝግበር ዝነበረ ሓገዛት ደው ክብል ኣሎ ብምባል ገሊጹ ነይሩ በዚ ኻኒ USAID እውን በዚ ኣጋጣሚ ስርሑ ቋሪፁ ከም ዝነበረ ወይ ከዓ ብመንግስቲ ዝግበር ዝነበረ ፈንድ ንዑ ከም ዝተቋረፀ እውን ተገሊጹ ነይሩ ኣብዚ ሕጂ እዋን ከዓ ክሳብ ምዕፃው ትካል በፂሖም ኣለዉ ማለት እዩ ኤሎን ማስክን ትራምፕን ክልቲኦም ዘመሓድርዋ ዘለዉ ሃገር ኮይና ኣላ ኣሜሪካ ማለት እዩ ከም ተቀዲመ ደልኩኹም ናይ USAID ናይ ዝትካል እዚ ዌብሳይት ከምኡውን ካልእ ኣካውንቶም ማለት እዩ ሙሉእ ተዓፅዩ ካብ ዝሓለፈ ቀዳም ጀሚሩ እዩ ተዓፅዩ ማለት እዩ ስለዚ ኣብዚ ሕጂ እዋን ሙሉእ ካብ ስራሕ ደው ኢሉ ኣሎ ማለት እዩ በዚ ከዓኒ ብዙሓት ኣብ USAID ዝሰርሑ ዝነበሩ ኣብ ዋሽንግተን ማለት እዩ ተቃውሞም ክገልጹ ኣብ ጎደናታት ወፂኦም ተቃውሞም ክገልጹ ይረኣዩ ኣለዉ ዝተፈላለየ ተቃውሞ ብልዕሊ ኤሎን ማስክ ኣብ ትራምፕ ጥራይ ኣይኮነን ሕጂ ምክንያቱ ኤሎን ማስክ ብወግዒ እዚ USAID ከም ዝተዓፀወት መጀመርያ ዝሕብር ዘሎ ማለት እዩ ምክንያቱ ምስ መንግስቲ ወይ ምስ ትራምፕ ተሰማሚዕና ኢሉ እውን ዝርግሕ ዘሎ ኤሎን ማስክ እዩ ስለዚ ቀንዲ ወቀሶኦም ንትራምፕ ከምኡውን ኤሎን ማስክ ወፂኦም ተቃውሞም ከስምዑ ጀሚሮም ኣለዉ ማለት እዩ ብኣንጻሩ ዝትካል ዝምዕፃው ከዓ ዝተሓጎሱ ብዙሓት ኣለዉ ንኣብነት ሩስያ ከም ዝፍለጥ ኣብ ዝሓለፈ ውሕዳት ዓመታት ተቐዳመይቲ ብUSAID ዝተሓገዘት ዩክሬንያ ነይራ ዩክሬንያ ዝበዝሐ ዝተሓገዘት ማለት እዩ ስለዚ በዚ ኻኒ ሩስያ ፅቡቕ ምጅማር እዩ ኤሎን ማስክ ብምባል ንኤሎን ማስክ ንኢዶም ኣለዉ ማለት እዩ ብፅሑፍ ገይሮም ካልእ ናብ ኣፍሪቃ ምስ ንኸይድ ካኒ ኣፍሪቃ ካ USAID ዘይድግፉ ከዓ ብዙሓት ኣለዉ USAID ንእሽተይ ነገር ሓጊዞም ወይ ከም ትፍለጥ እኽልታት ገለመለ ብUSAID ናብ ኣፍሪቃ ቅንዲ ዝመፅእ መግቢ እዩ ስለዚ ንእሽተይ ነገር ሓጊዞም ብዙሕ ነገር እዮም ዝወስዱ ናብ ኣሜሪካ ብዙሕ ነገር እዮም ዝወስዱ ዝብሉ እውን ኣለዉ ከም ትሪእዎ ዘለኹም The only thing he thinks about is the money they put in there, or not the benefits that accrues and the goodwill that accrues to America through that little thing. The world is in trouble. ብወገን ኤርትራውን ብዛዕባ USAID ምዕፃው ቁኑዕ ምዃኑን መግለፂ ተዋሂቡሎ ማለት እዩ ስለዚ ብዙሓት ሃገራት ቁኑዕ ምዃኑ ዝገልጻ ኣለዋ ብዙሓት ሃገራት ካኒ ብዓብዩ ከዓ ኣብ ኣሜሪካ ካኒ ብዙሕ ተቃውሞ ኣምፂኡ ኣሎ USAID ምዕፃው ማለት እዩ ስለዚ ብዛዕባ እዚ እንታይ ርእይቶ ኣለኩም ረድኤት ብሓፈሻ ናብ ኣፍሪካ ተቐንዲ ናብ ኣፍሪካ ከምኡውን ማእከላዊ ምብራቕ ዝኸይድ ዝነበረ ረድኤት መቆራፁ እንታይ ርእይቶ ኣለኩም ኣብ ኮመንት ክፅበየኩም እየ